ሰላም ኣሕዋት፣ እዘን መራሒ ኣሜሪካ ትራምፕ ዝበሎ ብዛዕባ ኦቲዝም፣ ብዛዕባ ታይለኖል ወይ ኣሲታሚኖፈን ወይ እዚ ፓራሲታሞል፣ ብዛዕባ ክታበትን ካልእን ዝበሎ ጽማቕ እቲ ዝበሎ ኣብዚ ክነግረኩም እየ እሞ ንብዙሕ ሰብ ዋዕዋዕ ስለ ኣቢሉ ዘሎ ኣብዚኣ ክነግረኩም እየ። ሕቶ እንድሕር ኣለኩም let me know፣ ብሓንሳብ ኮይና ክንዛተ ማለት እዩ። ካብተን ዝበለን ካብተን ጽማቕ እንታይ እየን? እታ መጀመርያ ዝበላ ንጥኑሳት ማለት እዩ። ኣብ ግዜ ጥንሲ እዚ ታይለኖል ወይ ከዓ ኣሲታሚኖፈን ወይ ፓራሲታሞል ከይትወስዳ ኢሉ ነጊሩ ማለት እዩ። ከምኡ እውን ምስ ወለድክን እውን ነቶም ደቅኽን ኣይትሃብኦም፣ ንህፃናት ኣይትሃብኦም እዚ ኢሎም ማለት እዩ። ዋላ ንቃንዛ ድዩ ዋላ ናይ ረስኒ፣ ስፔሻሊ ብፍላይ ቆልዑት ረስኒ ክኾኖም ከሎ ኣይትሃብዎም። ብፍላይ ከዓኒ ክታበት ክወሃቡ ከለዉ ረስኒ ክገብረሎም ከሎ ንዕኦም ንዕኡ ሃብዎም ስለ ዝብሉና ኩሉ ግዜ ኣይትሃብኦም ኢሉ ማለት እዩ። ኦኬ፣ እታ ካልኣይቲ ዝበላ ብዛዕባ ክታበት ኢሉ። ብዛዕባ ክታበት፣ ክታበት ኣይትወሃቡ፣ ኣይትሃብዎም፣ ኣይትውሰዱ ኣይበለን። እንታይ ኢሉ? ብፍላይ ከዓ እዚኣ MMR ኩሉ ግዜ ንዛረበላ። ብዛዕባ MMR እዚ ካብ ሰለስቲኡ ብሓንሳብ፣ ሓደ ሓደ ግዜ እውን ራብዓይ ይውስኹሉ እዮም። ካብ ብሓንሳብ ንኩሉ ገሎም ዝህብዎም ሲ ፈላሊኹም ሃብዎም ኢሉ ማለት እዩ። ፈላሊኹም ምውሳድ ኢሉ እዚ ረኮመንዴሽን ሂቡ ማለት እዩ። So እታ ሳልሰይቲ ዝበላ ከዓኒ ናይ ሄፕ B፣ ናይ ሄፓታይተስ B ነቶም ቆልዑት ውሉድ ምስ በሉ ኣብ ውሽጢ 24 ሰዓት እዮም ዝህብዎም ኣብ ሆስፒታል ማለት እዩ። ስለዚ ነዚ እቲኣ ኣደ ኣብ ግዜ ጥንሲ ፈተና ገይሮም ተስት ገይሮማ እንድሕር ፖዚቲቭ ጸኒሓ፣ ተሰካሚት እንድሕር ጸኒሓ፣ እቲ ቆልዓ ክውለድ ከሎ ምእንቲ ከይሓልፎ ንዕኡ ኦኬ ይወሃብ ኢሎም ማለት እዩ። ግን እታ ኣደ እንድሕር ተሰካሚት ናይ ሄፕ B እንድሕር ዘይጸንሐት ኣየድልን እዩ፣ እዚ ኣገዳሲ ኣይኮነን ኢሉ ማለት እዩ። ደው ኣብልዎ ኢሎም ስጋዕ ባዕሎም ዓብዮም 11፣ 12፣ 10 ገለ ክበጽሑ ከለዉ ሽዑ ተተዋህብስ ደሓን እዩ ኢሉ ማለት እዩ። እዚ so ብዛዕባ ሄፕ B ከዓ ከምኡ ኢሉ ማለት እዩ። ካልእ ዝበለ ኣሉሚኒየም and ሜርኩሪ ካብቲ ቫክሲን ከነልግሶ ኢና ኢሉ ማለት እዩ። ካልእ ብዛዕባ ሉክቨርን ዝበሃል ሳፕሊመንት ሓድሽ ኣይኮነን። እዚ ሓደ ካብቲ ንኦቲዝም ጥራሕ ኣይኮነን እውን እዚ ዝጥቀመሉ፣ ንብዙሕ ካልእ ነገራት ዝጥቀመሉ እዩ ማለት እዩ። እዚ እውን ከም መድሃኒት ንትሪትመንት ንኦቲዝም ብFDA ከነሕልፎ ኢና፣ የሕሊፍናዮ ኣለና። ብኢንሹራንስ ናይ ኣሜሪካ ብናይ መንግስቲ ማለት እዩ፣ ሜዲኬር ሜዲኬድ እውን በዚ ካቨር ክገብሮ እዩ ኢሎም ማለት እዩ፣ ክኽፈለሉ እዩ ኢሎም ኣለዉ ማለት እዩ።